ልቢ ሰዓብቲ ማሕበራዊ ሚድያ ዝሰረቐ፣ ብሓጺር እዋን ናይ ብዙሓት ቆላሕታ ዝሰሓበ፣ ፍቕሪ ማለት ከምዚ እዩ ዘብል ሓያሎ ጥንድታት ኣብ ቲክቶክ ዩቱብን ንዕዘብ ኢና። ካብዚኦም ሓደ ድማ በቲ ዝሓለፈ ሓደ ዓመት ሙሉእ መዓልቲ ንሪኦም ዝነበርና ሓጎሶም ናብርኦም ዘካፍሉ ዝነበሩ ፍሉጣት ሰራሕቲ ትሕዝቶ ኮንተንት ክሬተራት ኣዶናይና ፍቕረኝኡ ጃኒ እቶም ቀዳሞት ነይሮም። ግን ከኣ ኣብዞም ቅንያት ኣብ ማሕበራዊ ሚድያ ዝተሰምዐ ወረ ልቢ ብዙሓት ኣድነቕቲ ዝሰበረ እዩ ነይሩ። ንሓደ ዓመት ዝቐጸለ ብዙሓት ሰባት ንሓዳር ክበቕዑ እዮም ኢሎም ተስፋ ዝገበሩሎም መናእሰያት ጥንዲ ምፍልላዮም ተሰሚዑ ኣሎ። ንመንእሰይ እዚ ነገር ሓቂ ድዩ ወይስ ከምቲ ልሙድ ቆላሕታ ንምስሓብ ዝተገበረ ፕራንክ ወይስ ናይ ሚድያ ድራማ? ሎሚ ኣብዚ ቪድዮና ኣብ ዙርያ ምፍልላይ ኣዶናይን ጃኒን ዘለዉ ሓቅታት፣ ዝተዋሃቡ ርእይቶታትን ካብ ድሕሪ ባይታ ዘሎ ሚስጥር ዝርዝር መረዳእታ ሒዝና ቀሪብናልኩም ኣለና። ክሳብ መወዳእታ ምሳና ጽንሑ። መጀመርታ ፍቕሮም ጽልዋ ማሕበራዊ ሚድያ። ታሪክ ካብ መበገሲኡ ክንጅምር ከለና ኣዶናይ ኣብ ፌስቡክን ትሕዝቶ ብዝሕ ዝበሉ ቪድዮታት ብምስራሕ ዝፍለጥ መንእሰይ እዩ። ጃኒ ናብ ህይወቱ ምስ ኣተወት ግን ናይ ስራሕ ኣገባብ ሙሉእ ብሙሉእ ተቐይሩ። እቶም ጥንዲ ብሓባር ብምዃን ዘገርሙ ናይ ፍቕሪ ህይወት ዘርእዩ ዋዛታት፣ ብድሆታትን ቻለንጅ ክሰርሑ ጀሚሮም። እዚ ድማ ብሓጺር እዋን ኣዝዩ ልዑል ተፈታውነት ኣምጺኡሎም። ብሚልዮን ዝቑጸሩ ምርእያት ቪወራት ክረኽቡ፣ ብዙሓት መናእሰይ ከምዚኦም ዓይነት ፍቕራዊ ርክብ ንክህልዎም ይምነዩ ነይሮም። ኣብ ማሕበራዊ ሚድያ ካፕልስ ጎል ወይ ናይ ጥንዲ ኣብነት ተባሂሎም ይጥቀሱ ነይሮም። ግን ከኣ ርክብካ ኣብ ቅድሚ ካሜራ ምርኣይ ናይ ባዕሉ ዝኾነ ዋጋ የኽፍል እዩ። ኩሉ ግዜ ሕጉስ ኮይንካ ምርኣይ፣ ርእይቶታት ሰባት ምትእንጋድን ውልቃዊ ህይወት ንህዝቢ ግልጺ ምግባርን ኣብቲ ርክብ ባዕሉ ጸቕጢ ከም ዘሕድር ኣየጠራጥርን ይብሉ ናይ ሚድያ ተዓዘብቲ። ምልክት ምፍልላይን እቲ ወረ ከመይ ተበገሰ? እዚ ንሓደ ዓመት ብኣድናቖት ዝቐጸለ ፍቕሪ ከመይ ኣብዚ በጺሑ? ናይ ምፍልላይ ወረታት መጀመርታ ክናፈሱ ዝጀመሩ ኣድናቖቶም ገለ ለውጥታት ከስተውዕሉ ምስ ጀመሩ እዮም ነይሮም። ቀዳማይ ምልክት ኣብ ናይ ክልቲኦም ማሕበራዊ ሚድያ ገጻት ብሓባር ዝሰርሕዎ ቪድዮታት ድንገት ጠጠው ምባሎም እዮም። ካልኣይ ቀንዲ ምልክት ኣብ ኢንስታግራም ካልኦት ገጽታት ቀደም ብሓባር ዝተለዓለዎም ናይ ፍቕሪ ፎቶታት ቪድዮታት ድሊት ምግባሮም ወይ ምድምሳሶም ተሰውዒሉ እዩ። እዚ ዘስተውዕል ናይ ቀረባ ሰዓብቶም ኣዶናይን ጃኒን እንታይ ኮይንኩም ተፈላሊኹም ዲኹም ዝብሉ ሕቶታት ኣብ ኮመንት ከጥለቕለቑ ጀሚሮም። መጀመርታ ከባቢ ክልቲኦም ወገናት ስቕታ ዝመረጹ ይመስሉ እኳ እንተነበሩ፣ እቲ ወረ ግን ካብ መስመር ወጻኢ እናሰፍሐ መጽዩ። ከዚ ድማ ብዕሊ ኣብ ናይ ኣዶናይ ቲክቶክ ኣካውንት ብሬክ ኣፕ ወይ ከዓ ሪሌሽንሺፖም ምቁራጾም ብዕሊ ገሊጾም እዮም። ንሓደ ዓመት ብሓባር ዝጸንሑ እዚኦም ጥንድታት ንምፍልላይ ቀንዲ ምኽንያት እንታይ እዩ? ምንም እንኳ ካብ ባዕሎም ካብ ኣዶናይ ወይ ካብ ጃኒ ብወግዒ ዝርዝር መግለጺ እንተዘይተዋሃበ፣ ንጉዳይ ቀረባ ዝኾኑ ወገናት ኣብ ማሕበራዊ ሚድያ ዝንቀሳቐሱ መረዳእታታት ገለ ነጥብታት የልዕሉ እዮም። ሓደ ቀንዲ ምኽንያት ናይ ዕድመ ሓሳብን ዘይምምጥጣን ከምኡ እውን ኣብ ማሕበራዊ ሚድያ ዝፍጠር ጸቕጢ ምዃኑ ይንገር። ውልቃዊ ህይወቶም 24 ሰዓት ንህዝቢ ምክፋል ኣብ ድሕሪ ካሜራ ዘለዉ ናይ ሓቂ ዘይምርዳእ ንምፍታሕ ኣጸጋሚ ይገብሮ። እቲ ካሊእ ዝለዓል ሓሳብ ድማ ክልቲኦም መናእሰይ ኣብ ውልቃዊ ህይወቶም ስርሖምን ቆላሕታ ክገብሩ ብምድላዮም እዩ። ርግጽ እዩ ገለ ሰዓብቲ እዚ ነገር ቪው ንምርካብ ወይ ሰባት ንምዝርራብ ዝተገበረ ግዝያዊ ስልቲ ክኸውን ይኽእል እዩ ዝብል ጥርጣረ ኣለዎም። ምኽንያቱም ኣብዚ ቅድሚ ሕጂ ካልኦት ፍሉጣት ሰባት እውን ተፈላሊና ኢሎም ጸኒሖም ብሓባር ክረኣዩ ተዓዚብና ኢና። ግና ከኣ ናይቶም ፎቶታት ምጥፋኦም ናይ ኩነታት ምክርራርን እቲ ነገር ካብ ፕራንክ ሓሊፉ ናይ ሓቂ ምፍልላይ ምዃኑ የርኢ ተባሂሉ ኣሎ። ናይ ኣድነቕቲ ማሕበራዊ ሚድያ ምላሽ። ናይ ኣዶናይ ጃኒ ምፍልላይ ኣብ ማሕበራዊ ሚድያ ዓቢ መዘራረቢ ዛዕባ ኮይኑ ኣሎ። ብዙሓት ኣድነቕቶም ብጣዕሚ ቆንጆታት ጥንዲ ነይሮም፣ ምፍልላዮም ኣዝዩ ኣሕዚኑና ብምባል ስምዒቶም ይገልጹ ኣለዉ። በቲ ሓደ ወገን ድማ እዚ ናይ ባዕሎም ውልቃዊ ህይወት ስለ ዝኾነ ውሳነኦም ክነኽብረሎም ኣለና ዝበሉ ምኽንያታዊ ሰባት እውን ኣለዉ። ናይ ማሕበራዊ ሚድያ ፍቕሪ መብዛሕትኡ እዋን ኣብ ናይ ሰባት ርእይቶ ዝተመስረተ ስለ ዝኸውን መወዳእትኡ ጽቡቕ ይኹን ሕማቕ ናይ ህዝቢ መዘራረቢ ምዃኑ ዘይተርፍ ጉዳይ እዩ። ናይ ኣዶናይ ጃኒ ናይ ሓደ ዓመት ናይ ፍቕሪ ጉዕዞ ኣብዚ እዋን መወዳእታ ዝረኸበ ይመስል። ብሓቂ እውን ተፈላልዮም እንተኾይኖም ንኽልቲኦም ኣብ ሓዳሮም ይኹን ኣብ ውልቃዊ ህይወቶም ጽቡቕ ኩሉ ንምነየሎም። ምኽንያቱ ህይወት ኩሉ እዋን ንሕና ከም እንሓስቦ ቅኑዕ ለይክኾን ይኽእል እዩ። ንስኻትኩም ኸ ክቡራት ተዓዘብቲ ኣብ ዙርያ ምፍልላይ ኣዶናይን ጃኒ እትፈልጥዎ ተወሳኺ መረዳእታ ኣሎ ወይስ እቲ ነገር ክዕረቑ እዮም ኢልኩም ትሓስቡ? ናትኩም ሓሳብ ርእይቶኹም ኣብ ታሕቲ ኣብ ዘሎ ኮመንት ቦታ ጸሓፉለይ። እዚ ቪድዮ እንተፈቲኹሞ ላይክ ምግባር ኣይትረስዑ። ንሓደስቲ እዋናዊ መረዳእታ ድማ ቻናለይ ሳብስክራይብ እናገበርኩም ነቲ ደወል ምልክት እናነኻእኹም ብኻሊእ ቪድዮ ክሳብ እንራኸብ ሰናይ እዋን።